ገጽታ። ገጽታ ዘርእስታ ሓዳሽ ተኸታታሊት ናይ ትግርኛ ፊልም ኣብ ኤሪ ቲቪ። እሞ ደሓን ድያ? ኣይፈለጥኩን። መጺኻ ርኣያ፣ ዓንጃል። ኣብ ዓለም ምንባርካ ንፍሕሶ እከይ ኮይኑ፣ ክፍኣት ትጸናቶ፣ ሰላም ሰባት ከተዕኑ፣ ሰሓ ንእስነትካ ከም ቂምታ ቆጺርካ፣ ሕነ ክትፈድየሉ ግዜ ተጸቢኻ፣ ገጽታ። ሰላም ዝበልካዮ ብተንኮል ክትፍውስ፣ ሕውነት ኣርኪስካዮ ንዱቕ ከተፍርስ፣ ተሓንጊድካ ንኽፍኣት ክትረሩ፣ ቤትካ ጓኒኻዮ መፍቶ ጓሓላሉ። ቅድሜኹም ጸሓይ ዝረኣና ምዃንናስ ትፈልጥ ዶ? እ? እንታይ ማለትካ ኣይተረድኣንን። ሓደ ተጸጊሙ ዓቕሉ እናጽበበ፣ ሓደን ውላድ ደልዩ ብዓቕሊ ዝጽበ፣ ሓደን ብስስዐ ንሓዉ ዓዚቡ፣ ዘይጸግብ ሸውሃት ተንኮል ኩሉ ዓቕሙ ገጽታ። ካልእ ነገር ትኣልም ስለ ዘለኻ እምበር ቀሲንካ። ብገንዘበይ ድሌተይ ክገብር እኽእል እየ ዝብል ኣተሓሳስባ እንተሊካ ግን፣ ብቕልጽመይ ድሌተይ ክገብር ዝኽእል ሰብኣይ ምዃነይ ከርእየካ እየ። ተኸታታሊት ናይ ትግርኛ ፊልም ኣብ ቀረባ ግዜ ኣብ ኤሪ ቲቪ ክትቀርብ እያ። ገጽታ። ደራስን ዳይሬክተርን ዮናስ ተኸስተ። ኣፍራዪ ጀሪ ስቱድዮ፣ ዋና ኣፍራዪ ሚኒስትሪ ዜና። ሕልና ቤለኺ፣ በየና ቤለኺ። ኣበይ ተሰዊርክና ካብ ስጋ ወፂእኪ። ን57 ክፋላት ኣብ መደብ ሞዛይክ ክትረአ ዝጸንሐት ተኸታታሊት ፊልም ክብረት ተዛዚማስ ድሮ ርእይቶታት ተዓዘብቲ ከምኡውን ዕላል ኣብታ ፊልም ምስ ዝተሳተፉ ስነ ጥበበኛታት ቃለ መሕትት ተኻይዱ ኣሎ። ንሎሚ ድማ ምስ ደራሲት፣ ኣላይት፣ ተዋሳኢትን ኣካያዲት ስራሕን ናይታ ፊልም ስነ ጥበበኛ ኤልሳ ኪዳነ ሒዝናልኩም ቀሪብና ኣለና። ሰናይ ምክትታል። ዘይደርዘኒ ቴዲ ሓወይ እንተሎ ኣብዛ ጎነይ ኮይኑ። ደሓን ደሓን ቅሰን ኣቦይ ማዓረይ፣ ክንዳኻ ኮይነ ከክንዲ ዝሸሓኒ ዝኸውን ኣዋርቕ ክሽልማ እየ። እዛ ቅጭን ሓፍተይ ኣነ ዘይተቐንዘኹላ መን ይቕንዘወላ? ኣብ ክብርታት ሕብረተሰብና ብቐንዱ ኣተኩሮ ዝገበረት ፊልም ክብረት፣ ነቲ ኣብዚ እዋን እዚ ብንዋይን ገንዘብን ንዝመጽእ ዘሎ ስስዐ እተቃልዕን ክብርታት ሕብረተሰብና ከይብሕጎግ መልእኽቲ ከተሕልፍ ዝተሰርሐት እያ። ንድሕረ ባይታ እታ ፊልምን መንቀሊ ሓሳብን ኣመልኪታ ደራሲት ኤልሳ ኪዳነ ከምዚ ትብል። ፊልም ክብረት ኣብ ውሽጢ እዚ ሕብረተሰብ ዘይነበረ ባህሊ ብገለ ገለ ይመጽእ ትሪኦ እሞ ሽዑ ክትሓስብ ትጅምር። እዚ ተሳዕሪሩ ኣንፈቱ ከይስሕት ኣብ ገለ ክትዓግተሉ ዘለካ ነገራት ሓላፍነት ኣለዎ ሓደ ስነ ጥበበኛ ንዕኡ ዓገብ ክበል። ስለዚ ኣነ እዚ ከምዚ እዚ ባህልና ዘይነበረ ደይ ስነ ምግባርና እቲ ዝሓየለ ምትሕልላይ፣ ምፍቓር፣ እምነት፣ ብዓቢኡ እቲ እምነት እያ። እቲ እምነት፣ እቲ ክሕደት፣ ከም ሓደ ኣጸያፊ ዝሪኦ ዝነበረ ሕብረተሰብ፣ ሕጂ ኣብ ገለ ገለ ተራእዩ ሰብ ብኡ ክዛረብ ክሰምዕ ከለኻ፣ እሞ ኸኣ ኣብ ሓደ ስድራ ቤት ብሓንሳብ ዝዓበየ፣ ዝነበረ ምክብባር ዝነበሮ ስድራ ከምኡ ኣትዩ ክትሪኦ ከለኻ ብጣዕሚ እዩ ዝቐንዝወካ። ስለዚ እዚ ገና ከይተበገሰ ከሎ ክቑረጽ ኣለዎ ኢለ እየ ሓሲበ። ክብረት መጀመርያ ክብረት ኣይኮነትን ነይራ። ዘይሃስስ በሰላ ኢለ እየ ጀሚራ። ምኽንያቱ እዚ ከምዚ ዓይነት፣ ናይ ክሕደት ባህሪ ኣብ ሕብረተሰብ ተኣትዩ ዘይሃስስ በሰላ እዩ ዝገድፍ። ክልቴና ኣሕዋት ኮይንናስ ተኣማሚንና ኔርና፣ እንድሕር ተኸሓሒድና ኣብቲ ስድራ ቤት ዘይሃስስ በሰላ ኣሎ። ሕጂ ብኣርቲ ኣገላልጻ ከኣ ንርኣያ። ምኽንያቱ ዘይሃስስ በሰላ ተልካ ኦልሬዲ ኣሚትካ ኣለኻ ማለት እዩ። መጨረሻ እቲ ዝመጽእሲ እቲ ሰብሲ ምሳኻ ክኸይድ እዩ። ስለዚ ገለ ትሪክ ከኣ ክትጥቀም ኣለካ። ካብ ዘይሃስስ በሰላስ ሕልና ዶ ትሓይሽ? ሕልና ምጉዳል ስለ ዝኾነ እውን ኢለ። ደሓር ሕልና መስለኒ ትብል ፊልም ኣብዚ ተዘርጊሓ ነይራ። ስለዚ ሕልና እንድሕር ዘይኮይና፣ ክብረት ኣላ ኣብቲ ካራክተር ቀዲማ ተሰሪዓ ዝመጸት። ክብረት ከኣ ናታ እታ ሽም ክትወጽእ ከላ፣ ክብረት ንክብረታ ዝቖመት እያ። ክብረት ከኣ ክብሪ ናይ ሕብረተሰብና እያ። እቲ ክብርታት ሒዛ ዝኸደት እያ። ስለዚ ክብረት እንድሕር ክብርታት ኮይና፣ ንምንታይ እሞ ክብረት ዘይብላ ኢለ። ምኽንያቱ ክብረት ከም ሽም ጥራሕ ኣይኮንካን። ከም ክብረት፣ ከም ንኽብረትካ ኢኻ ትነብር። ሓቀይ? ሓደ ሰብ ንኽብረቱ እዩ ዝነብር። ንኽብርታትካ ኢኻ ትነብር። ስለዚ እዛ ሽም እዚኣስ ኪኖ ካልእ እውን ክትውክል ትኽእል እያ ማለት እዩ። ናብዚኣ ደይ ንገብራ ኢልና ክብረት ኢለ። እንታይ ኢኻ ሕጂ ከምዚ ካልእ ክትኮኒ ገለ ትመጻደቒ? ቴዲ፣ ኣነ ሓፍትኻ እምበር ጸላኢትካ ኣይኮንኩን። ሕራይ፣ ሕራይ፣ ሰሚዐኪ እዛ ሓፍተይ። ሕጂ ኺድለይ በጃኺ። ክርእየኪ ኮነ ክሰምዓኪ ድሌት የብለይን። ሕጂ ከማን ክዳን ስለ ዝደለኹ እየ ናብዚ ከባቢ መጺአ። ምስራሕ ፊልም ብሓፈሻ፣ ተኸታታሊ ፊልም ድማ ብፍላይ፣ ንምስርሑ ሓያል ጻዕርን ጸዓትን ከም ዘድሊ ኣየማትእን። ኣብ መስርሕ ምድላው ፊልም ክህሉ ዝኽእሉ ብዙሕ ነገራት ከይዘንጋዕና፣ ክሳብ መፈጸምታ ንምብጽሑ ዝሕለፍ መስርሕ ብሸነኽ ፊልም ክብረት እንታይ ነይሩ? ተኸታታሊ ፊልም ምስራሕ፣ ዝኾነ ፊልም ምስራሕ ከቢድ እዩ። ክትሰርሖ ከለኻ ዘሸክመካ ሓላፍነት ኣሎ። ሓላፍነትሲ ክትወስድ፣ ተሓታትነትሲ ኣብ ዝባንካ ኣሎ። ስለዚ ትንኣስ ትዕበ ናትካ ሓላፍነት ምዃና ፈሊጥካ፣ ናይ ሕብረተሰብ ንብረት ትትንክፍ ከም ዘለኻ ተረዲእካ ክትጥንቀቐሎም ዘለካ ነገራት ኣሎ ብዓቢኡ። ተኸታታሊ ፊልም ኸኣ ዝያዳ ክብደት ዝህልዎ ምስቲ ዝወስዶ ስፍሓትን ንውሓትን እቲ ናይቲ ዝወስዶ ግዜን ኣብ ግምት ብምእታው ከኣ ካልእ ዝኸበደ ቻለንጅ ኣለዎ። ተረዲእካኒ? ሕጂ እቲ ክብደቱ ልዕሊ እቲ መልእኽቱ ይከውንን እዩ። እንድሕር ነቲ መልእኽቱ ኣሚንካ፣ ነቲ ሓላፍነት ተወሲድካ፣ ነቲ ዝመጽእ ቻለንጅ ክትሰግሮ ከም ትኽእል ክትፈልጥ ኣለካ። ድሓር ኣነ ናተይ ክስታይ ኣለኒ፣ ናተይ እምነት ከምዚ ቻለንጅ ዘይብሉ ስራሕ፣ ስራሕ ኣይኮነን። ለማጽ ስራሕ ዝበሃል የለን። ስለዚ ንኹሉ ተዳልየሉ እየ። እቲ ክትምህዝዎ ዝጸናሕኩም ክፍኣትን ተንኮልን ከይስምዓና። ስነ ስርዓት ጌርኪ ተዛረቢ። ምስ ኣደይ ኢኺ ትዛረቢ ዘለኺ። ዋ! ንዓይ ከ ጓና ኢለ። እሱ በጽሓልኪ። ክትፈልጥዮ ዘለኪ እስኽን ሰብኣይክን ኢኽን ተንኮለኛታት፣ ሓራይ? ኣነን ሰብኣየንሲ ንዓኺ ተንኪልናልካ? እንታይ ኢና ተንኪልናልካ ወደይ? እውይ! ኣታ! ኣታ ከም ኣደ ዶ ይከብደኩም ግን? ኣታ በጃኹም ቀስ ኢልኩም ዘይትዘራረቡ? ፊልም ክብረት ካብ ጽሑፍ ናብ ፊልም ስጋ ንምልባሳ ንኮራስ ወሲኽካ 105 ተዋሳእቲ ዝነበርዋ ፊልም እያ። ኣብዛ ፊልም ዝነበሩ ተዋሳእቲ ነቲ ዝተዋህቦም ገጸ ባህሪ ብኸመይ ኣንጸባሪቖሞ? ነቲ ኣብ ድርሰት ዝነበረ ዛንታ ናብ ስእሊ ምስ ተቐየረ ዝነበሮ ፍልልይ ነይሩ ዶ? ሓደ ደራሲ ምስ ጸሓፈ ንዳይሬክተር እዩ ዘረክብ፣ ምሽ? ሕጂ ዳይሬክተር ናቱ ሓይሊ፣ እቶም ካራክተራት ኣብኡ ሰሪዕዎም ዘለዉ መጀመርያ ምስቶም ተዋሳእቲ እዩ ዘላሊ፣ ኮፍ ኣቢሉ። ንስኻ ክስቶ ኢኻ፣ ንስኻ ክስቶ ኢኻ፣ ንስኻ ክስቶ ኢኻ፣ ኢኻ ትብሎ። ካብቲ ናቱ ካራክተር ኣውጺኻስ፣ ንስኻ ነዚ ካራክተር እዚ ብኸምዚ መልክዑ ኢኻ ትመስል ኢልካ ኢኻ ተላምዶ። ሕጂ ብከምኡ መጀመርያ ከመስግን ንምስጉን ዘርኣይ ወዲ ፈራዳይ፣ ቀዳማይ ዳይሬክተር ነይሩ እዩ ብዛ ናተይ። ሕጂ እቲ ቀዳማይ ዳይሬክተር ዝነበረሉ ብዝተፈላለየ ኣጋጣሚ ብልሙጽ፣ ብኻልእ ዘይኮነ ኣብ ስነ ጥበብ እንታይ ኣሎ መሲልካ፣ እቲ ዓንተወይ ዝበልናዮ ሰንሲቲቪቲ ብዚ እዩ ዝመጽእ። ኣነ ዝሕዞ ኣንግልን እቲ ካልእ ዳይሬክተር ዝሕዞ ኣንግልን ክፈላለ ይኽእል እዩ። እቲ ኮንሰፕት ሓደ ከሎ፣ እቲ ኩርናዓት። ሕጂ ኣነ ዝሓዝክዎ ኩርናዕ፣ ወዲ ፈራዳይ ዝጠመቶ ኩርናዕ ቁሩብ ዲስታንስ ፈጢሩ። ሕጂ ከም ደራሲት፣ ምስኡ ኸዓ ከም ተሓጋጋዚ ዳይሬክተር ንወዲ ፈራዳይ፣ እታ ዝሓዛ ኩርናዕ ኣይተሰማማዕኩላን። ሕጂ ምስ ፈሬ ብግቡእ ከም ሞያውያን፣ ከም ስነ ጥበበኛታት ኮፍ ኢልና፣ ፈሬ ኣነ በዚኣ እየ ዝደልያ። ፈሬ ኸዓ ኣነ እዛ ፊልም ብጣዕሚ ፈትየያ ኣለኹ። ስለዚ በዚኣ እየ ዝደልያ። እሞ ፈሬ ኣነ እዚኣ ተመክሮ ኣላትኒ። እንታይ ተመክሮ ነይራትኒ መሲልካ ኣስጊረካ፣ መንግስተ ሰማይ ዋርሶ መምህረይ ስዉእ ኢሳያስ ጸጋይ፣ ዘይድበስ ጓሂ ትብል ደሪሰ ሂበዮ ኣብ ኔው ከለኹ፣ እቲ ኣብ ዊልቸር ከለኹ፣ ዳይረክት ገይርዋ ነይሩ። ሕጂ ብዙሕ ቆሪጽላ ኢሱ። ሓሚመ በቃ። ዋይ ኢሳያስ ኢለዮ፣ ንምንታይ ትቆርጾ? ምኽንያቱ ንስኺ እዚ ትብልዮ ዘለኺ ብኔው ኮይንኪ ትርእዮ፣ ኣብዚ ኮይንና ንርእዮ ነንበይኑ እዩ። ስለዚ በዚ ኢና ንኸይድ ኢሉ። ሕራይ ኢለዮ። ቅድሚ መስዋእቱ ቅድሚ ሰለስተ መዓልቲ ተደዋዊልና ኢለ ከማን ተዛሪበ ነይረ። እንታይ ኢልኒ? ድሕሪ ሕጂ ድርሰትኪ ንዝኾነ ሰብ ሂብኪ ብዝበሉኺ ሕራይ ከይትብሊ። ምኽንያቱ እተን ዝቆረጽክወን ሕጂ ተዝመልሰን ደስ ምበለኒ። ንምንታይ ከምኡ ድብል ዘሎ? ኣነ ብኔው ኮይነ ቅድሚ ዓመታት ርእየዮ ነይረ፣ እቲ ዝጽሕፎ ዘለኹ ኣብኡ ኮይነ ስለ ዝጸሓፍክዎ። እሱ ብዚ ኮይኑ ግን ኣይተረኣዮን። ሕጂ ንዕኡስ ከምዚ ዝበልናዮ እቲ ሪስፖንስብሊቲ ምውሳድ ናይቲ ሕብረተሰብ ንብረትሲ ሱቕ ኢለ ከምዚ ድየ ክስታ ክገብሮ ኢሉ ኣብዩ። ዳሕራይ ግን ተረዲእዎ ደንጉዩ ምስ ሰምዖ። ሕጂ ይብሎ ፈሬ፣ ኣነስ ቅድሚ ሕጂ ከምዚኣ ስለ ዘላትንስ ፈሬ ሓወይ ኣብዚኣስ ኣይሰማማዕን እየ። ሶ ንሕሰብ ንሕሰብ ተባሂልና፣ ሰለስተ መዓልቲ ተዋሂብና። ሓሲቡ ፈሬ ባዕልኺ ግበርያ ኢሉኒ። ካብቲ ዘድንቖ እየ ዝብለካ። ኤኒ ታይም እንድሕር ሓገዝ ደሊኻ ግን ኣብ ጎንኻ ኣለኹ። ገንዘብ ካበይ ትሓትት ኣለኻ? ካባኻ ሓሊፈ ደኣ እሞ ናበይ ክኸይድ? ናበይ ክኸይድ እስከ? ፎብያ ከም ዘለኒ እንዳፈለጥካ? እዋ፣ ናይ ምንታይ ፎብያ? ሳሚ፣ ኣነ ንወዲ ገንዘብ ምሃብ ዶ ይፈቱ? ቧዕ፣ ጓል ዓይነትካ ግደፍኒ እስከ። ኣነ ማንም ወዲ ድየ? ኣነ እኮ ሳሚ እየ፣ ሳሚ እየ እኮ ኣነ። እወ፣ እሱ ስለ ዝኾንካ ትበልዕ፣ ትሰቲ። ቤቲ፣ ኣይሰማዕን እንዲ ክደለኽ። ከብደይ እኮ ኣይኮንኩን ጠምየ ዝብለኪ ዘለኹ። ጁባይ ቆሪሩ፣ ጁባይ ጠምዩ፣ ጸሚኡ እኮ እየ ዝብለኪ ዘለኹ። እወ፣ ኣታ በጃኻ ኣይትሕመኒ። ሓላ ወዲ እኮ ኣይፍትወኒ። ንዓ በጃኻ ኢለካ ኪደለይ። ትሰጉኒ ክርዳእኪ ኣሎ፣ ምሽ? ትሰጉኒ ክደለኽ። ኣብ ፊልም ክብረት ዋላ እኳ ፈለማ ኣላይ፣ ተሓጋጋዚ ኣላይ፣ ኣካያዲ ስራሕን እንተነበራ፣ ኣብ ዝቐጸለ ስራሕ ግና ደራሲት ኤልሳ ኪዳነ ንስራሕ ኣላይ፣ ኣካያዲ ስራሕን ከም ስራሕ ደሪባ ስለ ዝሓዘቶ፣ ኣብ ምድላው እታ ፊልም ዝነበረ ብድሆን ብልጫን ብኸምዚ ገሊጻቶ ኣላ። ሓደ ሕጊ ኣለዎ ስነ ጥበብ። ኣብቲ ሕጊ ናቱ እዚ ኹን እዚ ትኹን ዝብል የለን። ሕጊ ርእስኻ ግን የፍቅደልካ ድዩ? ንዕኡ እስኻስ ሙሉእ ዲኻ? ነቲ ስራሕ ንዚ ንብሎም ዝጸናሕናሲ ኤነርጂ ኣለካ ድዩ? ክትተዓጻጸፍ ትኽእል ዲኻ? ኣብ መንጎ ንኸይተቋርጽ፣ ንኸይትህከ ምስ ነብስኻ ትተኣማመን ዲኻ? ኣፍልጦ ከለካ ድዩ ጌጋታት ተሎ ክትብል? ምኽንያቱ ቀሊል ስራሕ ኣይኮነን። ሓደ ኣሎ። ሕጂ ክገብር ንዝደለየ ሰብ ዓቕሚ ኣለኒ ንዝበለ ክገብር ይኽእል እዩ። ዋላ ሓንቲ ጸገም የብሉን። ጸገማት ዝመጽእ መኣስ እዩ? ነቲ ስራሕ ትሰርሖ ዘለኻ። ንኣብነት ፊልም ክብረት ሰሪሕና ኣለና። ዳይሬክተርን ደራሲትን ተዋሳኢትን ኢልና ንኸይድ። ኣብዚ ሕጂ ንኣብነት ደራሲት መጀመርያ ኣጸጊዓቶ እያ። ክብረት፣ ኤልሳ ኣጸጊዓቶ እያ። ናብ ዳይሬክቲን እያ መጽያ። ዳይሬክቲን ዳይሬክት ክትገብር ከላ ወዲኣ እያ። ምስኦም ዳይሬክት ገይራ እያ። ኣብ ሳልሳይ ደረጃ ምንታይ እያ ትመጽእ ዘላ? ኣብ ኣክቲን እያ ትመጽእ ዘላ። ኣብ ኣክቲን ከኣ ማዕሪኦም እያ ክስጉም። ሕጂ ፍልልይ የብሉን። ተረዲእካኒ? እቲ ኤነርጂ ሓደ እዩ። እቲ ካልእ ኤነርጂ ኣየናይ እዩ? እቲ ኣዝ ፕሮዳክሽን ማናጀር። ፕሮዳክሽን ማናጀር እቲ ዝሓየለ ስራሕ ናይዚ ስራሕ እዩ። ምኽንያቱ ኩሉ እቲ ክዳሎ ዝግብኦ ቅድመ ምድላዋት ዝበሃል እቲ ፕሮዳክሽን ማናጀር ክገብሮ ስለ ዘለዎ። እዚ ነይርዎ እዩ ሰብ። ኣነ ዳይሬክተር ገይረ እየ። ምኽንያቱ ንነብሰይሲ ምእንቲ ከዕርፍ። ነብስኻ ትፈቱ ዶ ሓንሳእ ሓንሳእ? ጽሒፈ ምስ መጻኹሲ ከዕርፍ እየ። ኣነ ግን ክዋሳእ ኣለኒ። ምኽንያቱ ምውሳእ ሲ ወላ ሓንቲ ጸገም ስለ ዘይብለይ ኢለ ዳይሬክተር ገይረ፣ ከም ዝበልኩኻ ፕሮዳክሽን ማናጀር ገይረ፣ ናይ ኩሉ ነይሩ እዩ። ፕሮዳክሽን ማናጀር፣ ኣነ ቅድሚ ሕጂ ፕሮዳክሽን ማናጀር እየ ዝሰርሕ ነይረ። ኣብዚ ናይ መሓዙት እውን ፕሮዳክሽን ማናጀር ነይረ፣ ተኸታታሊት ፊልም። ኩሉ ስርሐይ ከኣ ናይ ፍረ ህይወት፣ መን እዩ ተሓታቲ፣ ካልእ ባዕለይ ኩሉ ዝገብሮ። ጸገም የብለይን። ማኔጅመንት ከኣ እቲ ንዋሓት ሕጸር ተማሂረ እየ፣ ይፈልጣ እየ፣ ብኣፍልጦ እውን፣ በቲ ኖውለጅ። ግን ልዕሊ እቲ ኣፍልጦ ተመክሮ ከኣ ሰሪሐሉ ስለ ዝኾንኩ ጸገም የብሉን። እዚ እንዳፈለጥኩ ግን ገይረ ነይረ። ንምንታይ እየ ገይረ? ከምዚ ዝበልኩኻ እንዳዕረፍኩ ክሰርሕ ስለ ዝደለኹ። ኣጋጣሚ ግን ካልእ ተወሳኺ ስራሕ ምስ ረኸበት፣ እቲ ግዜ እዩ ክመጽእ ኣይከኣለን። ሶ፣ እንድሕር ኩሉ ባዕለይ ዝገብሮ ኮይነ ክቕጽሎ ኣለኒ። ሕጂ ኣብዚ ኣይነጽብቦ ወይ ከኣ ብምንታይ ኣይንርኣዮ መሲልካ፣ ካብቲ ናይ ብሓቂ ፍልጠት ወጺናሲ ብስምዒት ኣይንኺድ። ክከፋፈል ኣለዎ ኣይንበል። ኣነ ኣስቤዛ ኣይኮንኩን ዝመቅል ዘለኹ። ስራሕ ሒዘ። እሞ ኸኣ ደይ ናተይ። ሓላፍነት ዝሕተኒ ናይ ሕብረተሰብ ሃብቲ እዩ። እዚ ኣነ ነቲ ሕብረተሰብ ብዘለዎ እየ ከረክቦ ዘለኒ። ተኽኢለ ጽቡቕ ወሲኸ እምበር ቆራሪጸ ከረክቦ ጽባሕ ንግሆ ክሕተት እየ። ታሪኽ እዩ እኮ ዝሓተኒ። ታሪኽ ክሓተኒ እዩ። ስለዚ ኣነ ንታሪኽ ዝሓተኒ ነገራት ተኽኢለሲ ኣትሊስት 80 ካብ ሚእቲ ጥንቅቕቲ ክኸውን ኣለኒ። ዓቕሊ ይከብርኒ። እዚ ገዛ እዚ ክንገዝኦ ከለና ለይትን መዓልትን ሰሪሕና በቲ ዝኸድናዮ ብኡ ጌርና ከይንጠፍእ ኣብ ዓድና መጺና ክንኣትወሉ ኢና ገዚእናዮ። ብዝኸድናዮ ክንጠፍእ ኣይኮነን። እሞ ኸኣ እቲ ዝፈትዎ ሓወይ ቴድሮስ ንዓይ ክኽሕደኒ? ክብረት። ብጠጠወይ ተቐቲለ። ብጣዕሚ ከቢድ እዩ። ምኽንያቱ እቲ ከቢድ ዝገብሮ እቲ ኣቀማምጣ ናይቲ ቦታ፣ እቲ ኣከባቢ እዩ። ካልኣይ እቲ ኣብኡ ዘሎ ወጻኢታት ስለ ዝፈላለ። ሕጂ ኣብ ደገ ኣብዚኣ ብ10 ቅርሺ ታክሲ ኣምፂኻ ክትስርሖ ትኽእል ኢኻ። ኣብ ኔው ከዓ ብ50 ኤሮ ኣምፂኻ ወይ ብ30 ኤሮ ኣምፂኻ ክትስርሖ ኢኻ። ካልኣይ ኣብ ደገ ካልእ ዝውጥጥ ኣሎ ምስቲ ትነብረሉ ዘለኻ። ከምዚ ኣይኮነን፣ ከም ኣብ ዓድና ኣይኮነን። ኣብኡ ሰብ ኩሉ ነገር ክገብር ለይትን መዓልትን ክሰርሕ ኣለዎ፣ ክጎይ ኣለዎ። መዓት ዝገዝኦ ነገራት ኣለዎ። ምክንያቱ ስደት the end of the day ስደት እዩ። ከምዚ እንዳ ክስቶ ከይደ ዕቆበሉ ትብሎ ነገር ኣይኮነን። ክብደቱ ብጣዕሚ እዩ ሓያል። ናይ ብሓቂ እየ ዝብለካ፣ ብጣዕሚ እቲ ዘሎ ሰብ ስትራግል እዩ ዘሕልፍ፣ ርኢኻዮ ኢኻ። ስለዚ ምስ ከምኡ ግዜ ኢኻ ትወስድ ዘለኻ ካብቲ ናቶም ግዜ። ካብቲ ናቶም ግዜ ንክትወስድ ግን እቲ ምሳኻ ዝሰርሕ ዘሎ ሰብ ነቲ ሂብካዮ ዘለኻ ስራሕ ኣረዳድኡ ንቑሕ ክኸውን ኣለዎ። ኣብዚ ሕጂ ዕድለኛ እየ። እቶም ኣብኡ ዘለዉ ተዋሳእቲ ምስ ባህጎም እዮም ጸኒሖም፣ ምስ ድልየቶም እዮም ጸኒሖም። ሕጂ ምስ ኣምጻእኩሎም ኩሎምስ ተሓጒሶም። ካብ መጀመርያስ ብዛዕባ ገንዘብ ኣይተዛረቡን። እመነኒ፣ ሰብ ምሽ ክንደይ ትበኒ ይብለካ። ቅድሚ ቀደም ንሕና ስክሪፕት ንወሃብ ንሪኣ፣ ፈቲኻያ ዶ ኣይፈተኻያን ትበሃል። እወ ፈትየያ፣ እሞ ክንድዚኣ እዩ ሕሳብካ እዩ ነይሩ። ሎሚ ትሰርሕ ዶ ክንደይ ትበኒ እያ። ኣብዚ ሓቂ ኢና ንዛረብ ምሽ? ኣብኡ ግን ንስራሕ እዮም ተበጊሶም። ሕጂ ንስራሕ ስለ ዝተበገሱ ምስ ረኣይዎ እቲ ስራሕ ከኣ ፈትዮሞ። ሕጂ ምስ ባህጎም ስለ ዝጸንሑ ምስ ኣምጻእኩሎም ተሓጒሶም ተቐቢሎሞ። ጽቡቕ ኢና ጀሚርና። ካብ ሽወደን ሰኣላይ ኣምጺና ንጀርመን እዩ። ሕሰቦ። እቲ ካብ ሽወደን ዝመጸ እሰይ ምስ ተነገረ ናይ ብሓቂ ተሓጒሱ ስራሕ እዩ ዝሰርሕ ኣብኡ። ሕጂ ስርሑ ገዲፉ እዩ ን10 መዓልቲ መጺኡ። ካብ ዝገርመካ ናቱስ ኣጋጣሚ ኣላ እንዳሰኣልና ከለናስ ሓላፊቱ ደዊላትሉ። ጽባሕ ንግሆ ብዛ ስራሕ ተደይ መጺኻስ ወጺኻ ኣለኻ ኢላቶ። እሱ በይ ደሎ ኣብ ጀርመን እዩ ደሎ ምሳና። ሰንቢድና። እሰይ ከምዚ ትብለና ኣላ። እሞ ኸ ደኣ ኣይከይድን እዛ ስራሕ ከይወዳእኩዋ ኢሉ። ረኣዮ ማዕረ ክንደይ ነቲ ስራሕ ክስታይ መስዋእቲ ከፊልሉ። ካልኦት ከማን ኩሉ ሊያ ባይሩ ካብ ስዊዝ እያ መጽያ። ካብ ስዊዝ መጽያ ስራሕ ኣብ ስራሓ ግዜ ኣብታ ዘለዋ ዕረፍቲ ለይቲ ትኸይድ ነታ ናይ ንግሆ ስራሕ ክትኣቱ። በዓል ነጂ በዓል ማዕበል ኩሎም እቶም በዓል ሰላም ካብ ስርሖም እዮም ድመፁ። ርንዴት ንባዕላ ኣብ ገለ ጸኒሓ ብሓይሊ እየ ደምፅኦም። እንተመፅየሲ በቃ ንዓይሲ ክስታ ክገብሩኒ ይደልዩ እዮም፣ ይሕልዉኒ። ክንውድእ ኣለና። እቲ ሰኣላይ ንባዕሉ ኤፍሬም ዝበሃል ኣሎ፣ እቶም ካልእ ናይ ድምፂ ኩሎም ነናቶም ስራሕ ኣለዎም። ኣብታ ሰዓት ናይ ስእሊ ግን ይመፁ። ሕጂ እንታይ ነቲ ግዜ ከመይ ጌርና ኣረንጅ ትገብሮ ምስ ኩሎም ዝሰማማዕ ኢና ንገብር። ሕጂ ከምኡ እንዳገበርና ብዙሕ መስዋእቲ እዮም ከፊሎም ሰሪሖም፣ ከዓ ብፅቡቅ ተቐቢሎሞ። እቲ ግብረ መልሲ ከዓ ርኢኻዮ። ሄለን ንባዕላ ካብ ዱባይ እያ መፅያ ትሰርሕ። ሄለን ኣብዚ መፅያስ ክልተ ሰሙን ከይሰኣለ ዝተመለሰትሉ ኣሎ። እቲ መሳእልታስ ስለ ዘይነበረ ክልተ ሰሙን መፅያስ ኮፍ ኢላ ከይሰኣለሲ ተመሊሳ። ሕጂ ከቢድ ቻለንጅ እዩ ዘለዎ ኣብ ደገ። ኣብ ኢትዮጵያ ከማን ስኢልና ኢና። ሳሮን ንባዕላ ኢትዮጵያ ስለ ዘላ ኣብ ዱባይ ስኢልና ኢና፣ ሜሮንን ሄለንን። ሕጂ ኣብ ነንነፍሲ ወከፍ ቦታታት ክስእል ምስ ኩሎም ካሜራማን ክትደሊ ኣለካ፣ ኩሉ እቲ ኣክሰስ ኣብኡ ዘሎ ክትገብሮ። እዛ ዝብለኪ ዘለኹ ስምዕኒ፣ ዓድኺ ከይድኪ ማጨሎት እግርን ኮበሮን በበይኑ። ንስኺ ክትከዲ ንዓዲ ኣነ ኣብዚ መፅየ። ኣምላኽ ተፈቒድዎ ተተሳኺዑለይ ከም ዝሓስቦ ዘለኹ ገብር ክመፀኪ፣ ተዘይኮይኑ ኸዓ ኩሉ ሻዕ ምሳኺ ኣለና። ኣብ መስርሕ ምጽሓፍ ፊልም ዝተፈላለዩ ጥበባት ክህሉ ናይ ግድን እዩ። ኣብ ፊልም ክብረት ዛንታ ብግርጭት ምጅማሩ ንዕቤት ናይቲ ዛንታ ጸልይዎ ዶ ትብሊ? እንታይ እዩ እቲ ኩርናዓት ትመርጾ? እቲ ደራሲ እዩ። ብድርሰት ኢና ንጅምር ኣብዚ። ደራሲ እንድሕር በዛ ዓንዲ ማእከል ጀሚሩ፣ በዛ ዓንዲ ማእከል እቲ ዝኸበደ ንዝን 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 ኣብ ማእከል ምምጻእ እዩ። ሕጂ እዚኣ ኩርናዕ እዚኣ እታ ዝሓየለት ኩርናዕ ናይ ኣጸሓሕፋ ዛንታ እያ። ምኽንያቱ ኣብ መንጎ ክትጠፍእ ስለ ትኽእል። ዝክራ ተኾይኖም ክቡር ሚኒስተር እንታይ ኢሉኒ መሲልካ መጀመርያ? እቲ ስራሕ ጀሚርክዮ ዘለኺ ጽቡቕ እዩ ብማእከል እዩ፣ ግን መጨረሻስ የወዳእኪ ድዩ ኢሉ ሓንቲ መዓልቲ ሓቲቱኒ ነይሩ። ማለት ስጋዕ መጨረሻስ ክትበጽሒ ትኽእሊ ዲኺ? ክፍትን እየ ኢለዮ። ክፍትን እየ። ምኽንያቱ ሓደ ቅድሚት ማእከል በዚ ዘሎ ከተተኣሳስር ዋላ እቲ ካብ ገለ ገለ ደረስትስ ካብ ዝገርመኒ እየ ድብለካ። እንታይ እዩ እዚ ሕጂሲ ብማእከል፣ እንታይ እዩ እዚ እባ ብፍላሽባክ ጀሚሩ ይብሉኻ። ብቋንቋ ምንታይ እዩ እዚ ሕጂ? ብቋንቋ ናይ ብሓቂ ሪል በቲ ሩልስ ናይቲ ኣርት ዲኻ ትዛረብ ዘለኻ፣ ዋላ ንዓኻ እቲ ፍላሽባክ ስለ ዝሰልቸወካ ኢኻ ትዛረብ ዘለኻ? ናይ ብሓቂስ እቲ ከምኡ ድበለኒሲ፣ ቅድሚ ሕጂ ሰሪሐ ምስኡ ዝፈልጦ ስርሑስ፣ እቲ ስርሑስ ፍላሽባክ ድነበረ እየ ድብለካ ደለኹ። ናይ ብሓቂ እዚኣ፣ እቲ ንስኻ ዝሰራሕካዮ ከምዚ ከምዚ እኮ እሱ እዩ፣ ግን ብዘይ ኣፍልጦ ኢኻ ሰሪሕካዮ ኔርካ ማለት እዩ ኢለ መሊሰሉ። ወዲኣን ሕጂ ከቢድ እዩ። እቲ ክብደቱ ግን ስጋዕ መጨረሽታ ከምታ ዝበላ ሚኒስትራ ኪዳትኒ ዶ ኣየኸደትንን እያ። ኣነ ኸዓ እቲ ሓይሊ ናይቲ ስራሕ ብማእከል ተጀሚርካዮ ቡም ኢሉ ክጅምር ከሎ ነቲ ሰብ ካብ መጀመርያ ኢኻ ትሕዞ። ሕጂ ኣብ ፊልም ክብረት ብጣዕሚ እዩ ከማን ዝገርመካ ናይቲ ኦድየንስ ካብ መጀመርያ፣ ካብታ መጀመርያ ኤፒሶድ ምሳና ከይዱ። ካብ መጀመርያ ኤፒሶድ እቲ ሰብሲ ምሳኻ ከይዱ፣ እቲ ኮንቲኒቲስ ምሳኻ ከይዱ ነይሩ። ሕጂ እቲ ጽቡቕ ሓይሊ ነይርዋ ማለት እዩ። በቲ ዝሓሰብክዎስ ከይዳ ኣላ ኢለ እየ ድሓስብ ኣነ። ግን ከምቲ ደጋጊመ ዝብለካ ሙሉእ ዝበሃል የለን፣ ጎደሎታት ክህሉ ይኽእል እዩ። ደንጉዩ ከማን ዝመጸካ ምስ ሓለፈ ኣሎ ዝረኣየካ፣ ግን እሱ እዩ፣ ካብኡ ኢኻ ትምሃር። ከም ስራሕ ግን እቲ ብግርጭት ምጅማሩ ነቲ ስራሕ ሞር ሓይሊ ሂብዎ እዩ። በዚ ዝትንቀሳቐስ ድዩ፣ እዚ ሰዓት እዚ ናይ ስራሕ ሰዓታት እዩ ኢለ። ሓቅኻ እንዲኻ። ኣብዛ ላዕሊ ትዕረ ሃርድ ዲስክ ነይራትኒ። ብኸምኡ እየ እምበር ናይ ሽቑል እኳ እዩ ሰዓት። ዋ፣ መትከል ክንደይ ክትጸፋዕ ኢኻ። ንሕና ኸ ደኣ ኣሰርናይ ኣንበሳ ኣለና ድዩ ንዕኡ ንሕሉ ዘለና? ዝሓተትካኒ እንደ መሊሰልካ እታ ዝሕቶ። ሜክኣፕ ኣብ ምስራሕ ፊልም ዘለዎ ኣበርክቶ ርእሰ ግሉጽ እዩ። ኣብ ተኸታታሊት ፊልም ክብረት ክልተ ናይ ሜክኣፕ ክኢላታት ምንባረን እዩ ዝፍለጥ። ይኹን እምበር፣ ብፍላይ ኣብ ናይ ቴድሮስ ዝነበረት ሽበት፣ ሓንሳእ ቦታን ቅርጽን ትቕይር፣ ሓንሳእ እውን ትጠፍእ ነይራ እሞ፣ ስራሕ ሜክኣፕ ከመይ እዩ ነይሩ? ኣብዛ ስርሐይ እታ ተጣዕሰኪ ነገር ኣላ፣ እንታይ ነይራ ኢልካ ተተሓተኒ፣ ናይ ቴድሮስ ሽበት እያ። ምኽንያቱ ሓደ ነገር ትገብሮ ኮንቲኒቲ ክህልዎ ኣለዎ። ኮንቲኒቲ እንድሕር ዘይብሉ ኮይኑ ገለ ጌጋ ኣሎ ማለት እዩ። ስለዚ ኣብዛ ስራሕ እዚኣ ጌጋ ነይራ እዚኣ። ኣነ ካብ መጀመርያ እዚ ተሰማዕትኒ ስጋብ ዝተወሰነ 10 ገለመለ ደሓን ከይዳ ነይራ። ደሓር ግን ክስታይ ኮይና ፍልልይ ይርእየላ ነይረ። ኣብ መጨረሽታ ከዓ እሞ ቶታሊ ኣጥፊአ ብቲንታ ገይረ ኣብቲ ኮንሰፕት ማለት እዩ። ሕጂ እዚ ቁኑዕ ኣይኮነን። ንሰብሲ ትሰርቆ ቺት ትገብር እምበር። ሕጂ ነቲ ኦድየንስካስ ቺት ትገብሮ። እዚኣ እቕሬታ እየ ድሓትት ዘለኹ ማለት እዩ። ናይ ቴድሮስ ቢግ ሚስቴክ እያ ነይራ። ምኽንያቱ እታ ቆልዓ መጀመርያ እተን ናይ ሜክኣፕ ገብረኣ ነይረን። ድሓር እታ ሓንቲ ናይ ሜክኣፕ መንግስተ ሰማይ ዋርሳ ብሞት ተፈልያትና፣ እታ ሓንቲ እውን የላን። ሕጂ ኣብቲ ኮንቲኒቲ ባዕሉ እቲ ሰብ ሪስፖንስብሊቲ ክወስድ ኣለዎ። እዚ ናይ ሓባር ስራሕ እዩ። ስፔሻሊ ሕጂ ንኣብነት ኣብ ኮንቲኒቲ ናይ ክዳን ዝቆጻጸር ሰብ ክህሉ ኣለዎ እንድዩ፣ ግን እቲ ሰብ ከዓ ሓላፍነታዊ ክኸውን ጽቡቕ እዩ። በዚ ኣጋጣሚ ጽቡቕ እዩ። እዚ ማለት ግን ተሓታቲ ማለት ኣይኮነን። ምኽንያቱ ክሕተተሉ ዘለዎ ኣካል ተሎ ኣነ እየ። ምኽንያቱ ኣነ እየ እቲ ኮንቲኒቲ ክሕልዋ ነይሩኒ። ስለዚ ኣብዚኣ ዝነበረት ጌጋ ብዘይ ወላ ሓደ ኤክስኪዝ ጌጋ ኢለ ዶ ክንሓልፋ? ሙሴ፣ ኣነ ከም ሓወይ እየ ዝርእዮ ነይረ። ዝገበረኒ ግን ርኢኻ ኢኻ። ሰሎሞን፣ ኣብ ገዛና ዘሎ ዕግርግር ትፈልጦ እንዲኻ። ንዓናስ እንታይ ዶ ጽቡቕ ፈድየና እዩ? እ? ንሄለን ከኣ እሞ ከም ንእሽተይ ሓፍትና እንተዘይኮይኑ፣ ከምዚ ሓውና ርኢናዮ ኣይንፈልጥን። ሕርያ ተዋሳእቲ ቀንዲ ስራሕ ኣላይ ፊልም እዩ። ኣብ ፊልም ክብረት ዝነበረ ሕርያ ናይ ጠባያት፣ ሊያ ኣደ ክብረትን ውዳሴን ክትከውን፣ ክብረት ሰይቲ ሲራክ፣ ሄለን ዓርኪ ቴድሮስ፣ ነጪ ኣደ ማዕበል፣ ነዚ ተኣማኒ ዝገብሮ ጻዕሪ ሜክኣፕ ኣይነበረን ንዝብል ርእይቶኸ? ሓደ በቲ ናይ ሕጊ ናይ ጥበብ ዶ ክንዛረብ መጀመርያ? ብሕጊ ናይ ጥበብ። ሕጊ ናይ ስነ ጥበብ እንታይ መሲልካ? እስኻ ከም ሞያዊ ነቲ ሞያ ብቑዕ ዲኻ? ዕድመ ኣብ ግምት ይኣቱን። እቲ ዕድመ ግን ዝጋነን ከዓ ክኸውን የብሉን እዩ ዝመጽእ። እምበር ዕድመ ኣነ ዓባይ ናይ 80 ዓመት ኮይነ ክዋሳእ እኽእል እየ። በቲ ዝበልካዮ ብሓገዝ ናይ ሜክኣፕን ብድምፂ ካልእ እንድሕር ዓቕሚ ኣለኒ ኮይኑ፣ ብቕዓት ኣለኒ እንተኾይኑ ክሰርሕ ይኽእል እየ። ንልያ ተመሊሰ ኣነስ ኣዲኣ ኮይነ ክሰርሕ ይኽእል እየ። የምፅኦ ዶ ኣየምፅኦ? ኣኒቲ ፖይንት። ሕጂ ክንዲ ንሕና ኣምፂእዎ ዶ ኣየምፅኦን ኢልና እሞ መጀመርያ ንሕሰብ። ኣምፂኦሞ ዶ? ንማዕበል ልያስ እባ ነጭስ ኣዲኡ ኮይና ዶ? ኮይና ከም ዳይሬክተር። ንምንታይ መሲልካ? ቀደም ኣዴታትና ብ 12 13 እየን ዝወልዳ ነይረን። ዋላ በቲ ናይቲ ሓታታይ ቋንቋ ክትመለስ ማለት እዩ። ማለት ኩሉ ሕቶ ቁኑዕ እዩ። ኩሉ ሕቶ ቁኑዕ እዩ። መኣስ እዩ ቁኑዕ ዝኸውን መሲልካ? እቲ ኣረዳድኣ ስጋዕ ዘይመላእካሉ ቁኑዕ እዩ። ሕጂ ኣብ ኣረዳድኣ ግን ኣብ ናይ ጥበብ እንታይ ኣሎ? ከም ኖርማሊ ናህና ሕጂ ኣደይ ንዓይ መሰታይ ክትመስል ትኽእል እያ። ወይ ኣደይ ከዓ ዕረ ኣረጊት ክትመስል ትኽእል እያ። ኣብ ኖርማል ኣብ ጥበብ ከዓ ከምኡ እዩ። ሕጂ ነጭ ንማዕበል ኣዲኡ ክትከውን ትኽእል እያ። ማዕበል ካብቶም ኣራጋት ክኸውን ይኽእል እዩ። ኣለዉ ምሽ ከምኡ ቀልጢፎም ዛዕ ዝብሉ ክኸውን ይኽእል እዩ። ኣዲኡ ከዓ ካብተን ድጥዒምዋ ድጥዕማ ሰበይቲ ክትከውን ትኽእል እያ። ነጭ ንማዕበል ኣዲኡ ኮይና ዶ ኣብቲ ካራክተር ንምፃእ? ኮይና። ኮይና ነጭ። ማዕበል ከ ወዳ መሲሉ ዶ? ኣምፂእዎ ዶ ወዳ ኮይኑ? ኮይኑ። ሄለንን ቴድሮስን ናተይ ዳሕራይ ክመፀልካ እየ ፈሊጠ እየ እንድሕሪት ገይረ። ሄለንን ቴድሮስን ብክልተ ነገር እየ እዚኣ ክምልሳ ብዘይ ቀልዓለም። ዓበይቲ ድሕዙ የለዉ እንድዮም? ዓበይቲ ድምርዓው ኣለዉ ዶ? ብዕድመ ዲኻ ትምርዖ? ወይ ብዕድመ ዲኻ ሓዳር ትገብር? ወይ ብዕድመ ዲኻ ዓርኪ ትሕዝ? ብምርድዳእ ኢኻ። ቋንቋ፣ ብቋንቋ ኢኻ። ዶ? ብቋንቋ ተረዳዲኦም ንበል በቲ ሓደ። በቲ ካልእ ከኣ ኖርማል ሄለንሲ ንቴድሮስ ዓርኩ ክትከውን ኣይነበራን። ንምንታይ? ኣብቲ ኖርማል ኣካይድኦም ፍልልይ ነይሩ ድዩ? ኣብቲ ኮንቲኒቲ ናይቲ ስራሕ ኣይነበረን። ባላንስ እዮም ነይሮም። ተረዲእካኒ? ሄለንሲ ናብኡ ወሪዳ እቲ ትገብሮ ምንቅስቓሳት ገለ መለ ተረዲእካኒ? ኦል ዘ ወይ እቲ ኣክታሲ ናብ ቴድሮስ እያ ወሪዳ። ቴድሮስ ኣይኮነን ናብኣ መፂኡ። ሄለን ግን ናብኡ ወሪዳ። በቲ ንብላ ዘለና ዕድመ ደይኮነስ በቲ ናቱ ዕድመ ከይዳ። በቲ ካልኣይካ። ስለዚ እዚ ክእለት እዩ። ሜይቢ ሓንቲ መዘንኡ ጓል ኣምፂኤ ንዛ ሄለን ዝሰርሓታ ኣይምሰርሓታን ነይራ ትኸውን። ምስ ለምለምን ክብረትን ኣደን ጓልን መሲለን ዶ ኣብ ኩሉ እቲ ዝገብርኦ ዝነበራ ምስሊ። ግጅፊ፣ ምቕጣን፣ ምርጓድ፣ ምእራግ፣ ምንኣስ ገዲፍና። እዚ ኣብ ጥበብ ኣይሰርሕን እዩ። ሕጂ እንታይ ኢኻ ትመጽእ? እቲ ሞያ ዝተዋሃቦም ካራክተር ብግቡእ ተላቢሶምዎ ዶ ኣይተላበስዎን? ንዓናስ የእሚኖምና ዶ? ኣብ ክስታይ ተዘይእተናዮሲ ኣብቲ ሕጊ የለን። ርግኦ ሰላጣ ኣለና እንድዩ? ሓድሽ እዩ ዝርግኦ ምሽ? ርግኦ ግበርሎ። ኣረ ይገብረሎም እየ። ንሱ ድዩ ካልእ? እንታይ ካልእ? ናፊቐኪ ደይትብል? ናፊቐኪ። ምከና ሓደ ካብ ኣገደስቲ ዓንድታት ምስራሕ ፊልም እዩ። ፊልም ክብረት ኣብ ውሽጥን ደገን ስለ ዝተሳእለት፣ ዝነበሩ ምከናታት ብሳላ ምትሕግጋዝ ዝተፈላለዩ ውልቀ ሰባት ክውን ከም ዝኾነ እትጠቅስ ደራሲት ኤልሳ፣ ነቲ ዝግበር ዝነበረ ቆጸራታት ስእሊ ብሰንኪ ገለ ገለ ግዜኦም ዘየኽብሩ ተዋሳእቲ ዕንቅፋታት የጋጥሞም ምንባሩ ትሕብር። እዚኣ እያ እታ ናይ ማናጀር ስራሕ ንብላ። ማናጀር መጀመርያ ነብሲ ወከፍ ናይ ምከና ቦታታት ክሕዝ ኣለዎ፣ ከዳሉ ኣለዎ። ሓይሊ ናይ ማናጀር ኣብኡ እዩ። ማናጀር ክስታይ ኣምፂኻ ገለ ኣምፂኻ ኣይኮን። ማናጀር መጀመርያ ዳይሬክተር ቅድሚ ምምፅኡ እቲ ናይ ምከና ቦታታት ሒዙ እቲ ስክሪፕት ሪኡ ብሙሉአን ከቕርብ ኣለዎ። ሓይሊ ናይ ማናጀር። ብድሕሪኡ ካሜራማንን ዳይሬክተርን ከይዶም ከዓ ሴቲኖም ከዕርዩ ኣለዎም። እሱ እንዲ እቲ ሎጂክ ናይቲ ኣርት። ሕጂ ከምዚ እንድሕር ኮይኑ ኣብ ዓድና እንታይ ፀገም ኣሎ መሲልካ? ኣብ ኔው ኣብ ካልእ ዓድታት እዞም ናይ ካልእ ዝሰርሑ ከምቲ ከይድና ብፅሕ ብፅሕ ኢልካ ትሪኦ ንተመክሮ ኢልካ ባዕሎም እዮም ዝሰርሕዎ። ሽዑ እዛ ገዛ እዚኣስ ከምዚኣ ኢላ ምሽ ዝሰርሑላ ይግምጥልዋ እዮም። ናይ ካልእ ገዛ ክገብርዋ ተደልዮም። ሕጂ ንኣብነት እዞም ተኸታታሊ ዝሰርሑ በዓል ስታንዳርድስ፣ ኢሜደል ገለመለ ዝበሃሉ ኣለዉ። እቲ ገዛውትስ ናቶም እዩ፣ ባኮታት እዩ። ግምጥል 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 እዮም ዘብልዎ። ኣብዚ ግን ኣብ ውሽጢ ሕብረተሰብ ኣቲና ኢና ንሰርሕ ገና ኣብኡ ስለ ዘይበፃሕና። ዋን ደይ ክንበጽሖ እንዲና፣ ስለ ዘይበጻሕና። ሕጂ እቲ ምከና እቲ ሓደ ገዛ ምስ ሓዝካ፣ እቲ ዝበዝሕ ሓቂ ንምዝራብ፣ እቲ ሕብረተሰብና ብጣዕሚ ጥዑም እዩ። ገዝኡ ከፊቱ እዩ ድበካ። ገዝኡ ከፊቱ በካ፣ ድላይካ ትሰርሕ፣ ኣብቲ ጸኒሕካ፣ ኣብቲ ትኸይድ፣ ኣብቲ ትመጽእ፣ ገለ ትመጽእ፣ ምከና ኣይኮነን ጸገም። ኣብ ዝኾነ ገዛ ክትሰርሕ ትኽእል ኢኻ። ኣዲብ ገዛኻ ሃበኒ፣ ሓንቲ መዓልቲ ክሰርሓላ ኢለካ ክትበኒ ትኽእል ኢኻ። ሽግር ኣሎ ግን ኣብ ተዋሳእቲ ግዜ። ነዚኣ ኣነ ሃበኒ ክሰርሓላ እንተኢለካ፣ ሙሉእ መዓልቲ እየ ካብ ገዛኻ ዘውፅኣካ። ሙሉእ ሰሙን፣ ሙሉእ ወርሒ እውን ከውፅኣካ እኽእል እየ። ፈቲኻ ስለ ትበኒ ዘለኻ ከመስግነካ እዩ ዘለኒ። ምስ ኣውፃእኹኻ ግን ሓደ ሰብ ተዋሳኣይ ተጠፊኡ፣ ነቶም ገዛ ኣውፂእኻዮም ኣለኻ፣ ንስኻ ኸኣ ከይሰኣልካ ከይድካ ኣለኻ፣ ትምከና ሕውስውስ ዝብለካ። ሕጂ ክብደት ኣለዎ ኣብዚ። ምሳይ እንድሕር ኮይኑ ጉዳይካ ምሳይ ደይትዘራረብ። ደሊኻዮ ስለ ዝጸናሕካ እምበር ኪዳን ዝኣክል ተውርድ ኣለኻ። ንስኻ ደኣ ንምንታይ ኪዳን ናይ ሓብትኻ ተብርስ ኣለኻ? ኣሃ! ብናይ ጓልካ ምኽንያት ኣብ ከምዚ ዓይነት ደረጃ ትበጽሕ እንድሕር ሃሊኻ፣ ፈቲኻ ጸሊእኻ፣ እዚ ገዛ እዚ ፈትያን ረድያን ዝሃበትኒ ገዛ እዩ። ኣብዚ ገዛ እዚ ኸኣ ነደይ ፈቲሕካ ክትነብር ኢልካ ከይትሓስቦ። ንኹልኹም ቦርቂቓ ከውጻኩም እየ። መን ኮንካ ኢኻ ንስኻ ቦርቂቕካ ተውጽእ? ኣብ መስርሕ ፊልም ዝዓበየ ቦታ ዝወሃቦ ተራ ስእልን ኣርትዖትን እዩ። ኣብዛ ፊልም ሓያሎ ሰኣልቲ ከም እተሳተፉ፣ ብወገን ኣርትዖት እውን ጽቡቕ ምውሃድ ምንባሩ ዝገለጸት ደራሲት ኤልሳ፣ ልዑል ተወፋይነትን ጥበብን ዝተሓወሶ ምትሕግጋዝን ናይ ጋንታ መንፈስን ስለ ዝነበረ፣ ኣብ ዓወት ከም ዝበጽሑ ተረድእ። ኣብ ስእሊ ከቢድ እዩ። ንምንታይ እዩ ከቢድ መሲልካ? ሕጊ ናይዚ ስራሕሲ ኢለካ ምሽ፣ ድርሰት ወዲእካ ናብ ዳይሬክቲንግ። ኣብ ዳይሬክቲንግ ተወዲእካ ኣብ ስእሊ ኢኻ ትኣቱ። ኣብ ስእሊ ክትኣቱ ከለኻ ወላ ሓንቲ ርእይቶ ዝበሃል የለን። ርእይቶኻ ኣብ ዳይሬክቲንግ ኢኻ ትውድእ። ኣብዚ ግን ከምዚ ዝጸንሓኒ ንሕና ዘይነበርናዮ ከማን ቀደም። ንሕና ቃል ኣይንዛረብን ኢና ኔርና። ምስ በዓል ኢሳያስ ጸጋይ፣ ምስ በዓል ወዲ ኳዳ ክንሰርሕ ከለና ሓንቲ ቃል ኣይንዛረብን ኢና። በታ ድበሉና ኢና ንኸይድ። ርእይቶ እንተለና ኣብቲ ናይ ዳይሬክቲንግ ወዲእና ኢና ንመጽእ። ሕጂ ግን ክዛረብ እደሊ ሰብ ርእይቶ ክህብ። እዚኣ ግን እንታይ መሲልካ? ኣብ ትምህርቲ ተማሂረ እያ ነይረ። ሄለን መለስ ከኣ ሓንቲ መዓልቲ ከምኣ ኢላትኒ። እንዳሰራሕካ ከላስ እመጽእ። እዚኣ ክስታይሲ ብኸምዚ ደይ ንቕይራ? ብምንታይ? ንኣብነት፣ ደይ ትበልዕ። ደይ ምበላዕካ፣ ደይ ንገብራ ብለካ። ዋእ፣ ደይ ትበልዕ እኮ ብሎ ኣለኹ። እንታይ ሕጂ ደይ ምበላዕካ? ናብ ኦርደር ዲኻ ትቕይራ ዘለኻ? እንታይ ፍልልይ ኣለታ እስኪ ንገርኒ? ትርቀት እየ ዝብለካ ዘሎ፣ እቲ ቃላት። ሕጂ እዚ ማለት እንታይ ማለት እዩ? ሓደ ሕማም ናይ ርእይቶ ምሃብ እዩ። ርእይቶ ተሂብካስ እንታይ ድም ኾንካ መስለካ? ዝፈለጥካስ ኣነስ ገለ ትብል ኣለኻ ማለት እዩ። ምፍላጥካ ጽቡቕ እዩ። ርእይቶ ምሃብካ ጽቡቕ እዩ። ግዜ ኣለዎ ግን ኩሉ። ሕጂ ኣብ ስእሊ እቲ ከቢድ ቻለንጅ እሱ እዩ። ደሓር እቲ ገሊኡ ኣይትፈልጦን ኢኻ እቲ ኮንቲኒቲ። እቲ ዝፈልጦ እቲ ዳይሬክተር እዩ። ምኽንያቱ ዳይሬክተር ነፍሲ ወከፍ ኮንቲኒቲ ብቃላት እዩ ዘተኣሳስሮ። ጥብ ትብል ቃልሲ ኮንቲኒቲ ኣለዋ። እታ ጥብ ትብል ቃል ብኻልእ ተተቐይራ እታ መተኣሳሰሪት ሰንሰለት ትበትካ ኣለኻ ማለት እዩ። ስለዚ ከምዚኣ ግበር ክትብሎ ከለኻ ወይ ሙሉእ ኣፍልጦ ናይቲ ሒዝካዮ ዘለኻ ስራሕ ክህልወካ ኣለዎ። ሙሉእ ኣፍልጦ ክብለካ ከለኹ ሕጂ ብሙሉእ ስክሪፕት እንዲኻ ተንብቦ፣ ብሕጊ ኢኻ ትግደድ። ሓደ ተዋሳኣይ ሓላፍነት ከተሸክሞ እንተኾንካ ብሙሉእ እቲ ስራሕ ክፈልጦ ኣለዎ። ግን ነፍሲ ወከፍ፣ ናይ ነፍሲ ወከፍ ተዋሳኣይ ቃል፣ ቃል እየ ዝብለካ። እቲ ኮንሰፕት ክትፈልጦ፣ ቃል ግን ደይ ክትፈልጥ ትኽእል ኢኻ። ሕጂ ኣብ ቃላት ተምጽኦ ጌጋ ግዜ ይወስድ። ኣብ ስእሊ ዝረኣኽዎ ኣብዚ ዓዲ ርእይቶ ኣብ ስእሊ ዋ፣ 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 ዋ። ይግረም እየ ኣነ። ድሕሪ ነዊሕ ከኣ ስለ ዝመጻኹ። ርእይቶ ኣብ ስእሊ ጌጋ እዩ። ስእሊ ትስእል ጥራሕ ኢኻ። ስእሊ ናይ ዳይሬክተርን ሰኣላይን ስራሕ እዩ። ተዋሳኣይ ከኣ እታ ዝብላ ጥራሕ እዩ ክብል ዘሎ። ፈላጥ ኮይኑ እንድሕር ይስምዖ ኣሎ እቲ ርእይቶ ዝህብ ይጋገ ኣሎ። ንስራሕ ግዜ ይመጠሉ፣ ንመሳርሕቱ ይርብሾም ከም ዘሎ ፈሊጡ፣ በታ ዳይሬክተር ዝበሎ ክኸይድ ኣለዎ። ርእይቶ ክህብ፣ ንዘይኣምነሉ ነገር ጠጠው ከብል ሓላፍነት ኣለዎ። ምኽንያቱ ካብ ተሓታትነት ስለ ዘይድሕን። ዳይሬክተር ኢልዎ ገይሩ ካብ ተሓታትነት ስለ ዘይድሕን ክገብሮ ዘለዎ ብሕጊ ዘሕትቶ ነገር ኣሎ። እንታይ እዩ? ንዘይኣምነሉ ነገር ክገብሮ የብሉን ጥራሕ። ንዝኣመነሉ ነገር ግን ንተለማሚዱ ብስእሊ ዝበፅሐሉ ግን ብዳይሬክተር እዩ ክቕየድ ዘሎ። እዚ ማለት ዳይሬክተር ኦርደር ዝገብረካ ዘሎ ንስራሕ እዩ እምበር ንዓኻ ኣይኮነን። ናባኻስ ናብ ፐርሰናልስ ኣይትውሰዶ። ኣብዚኣ እስኻ ዝሓተትካኒ ሕቶ ኣዲብ ሓወይ ክምልሰልካ ግዴታ ኣለኒ። ምክንያቱ ትሓተኒ ኢኻ ኣብዚ ቅድመይ ኮፍ ኢልካ ዘለኻ። ኦርደር ኣይኮንካን ትገብረኒ ዘለኻ። ብጎረሮይ ኣይኮንካን ትሓንቀኒ ዘለኻ። እዚኣስ እንታይ ትመስል ኢኻ ትብለኒ ዘለኻ። እዚኣ ንዓይ ከምዚኣ እያ ትመስል ኢለ ክምልሰልካ እዩ ዘለኒ እምበር ንምንታይ ከምዚ ኢልካ ትሓተኒ? ሕጂ ቁሩብ ንሕና ንሕብረተሰብ ክንምህር ከለና ሕብረተሰብ ካባና ክመሃር እንድሕር ንጽበ ኣለና፣ መጀመርያ ንሕና ክንመሃሮ ዘለና ነገር ኣሎ። ንሕና ክንፈልጦ ዘለና ነገር ኣሎ። ሕጊ ዘይብሉ ነገር የለን። ኣብ ኩሉ ስራሕ፣ ኣብ ኩሉ ትምህርቲ ሕጊ ከምቲ ዘሎ፣ ስነ ጥበብ ከኣ እሞ እቲ ዝሓየለ ሕጊ ኣለዎ። ሕጊ ናቱ ዲሲፕሊን እዩ። ዲሲፕሊን ኣብ ኣርት ዘሎ፣ ዲሲፕሊን ኣብ ቤት ፍርዲ እቲ ፈራዳይ ዘሎን ባላንስ እዩ። ንህዝቢ ዝፈርድ ሰብ፣ ንህዝቢ ዝምህር ሰብ ኣብ ቤት ትምህርቲ ኮይኑ ሩልስ ኣለዎ። ምኽንያቱ እታ ገመድ ናብኡ ከይመጸት ከላ ባዕሉ ነብሱ መጀመርያ ክብርታቱ ከኽብር ስለ ዘለዎ። ስለዚ ኣብዚ ቁሩብ ጉድለታት ናይ ኣፍልጦ ዘለና ኮይኑ ይስማዓኒ። ኣብ ናይ ኤዲቲንግ፣ the most challenge ናይ ዳይሬክተር ኤዲቲንግ እዩ። ዳይሬክተር ኣብ ኣክቲ ኣይኮነን ቻለንጅ ናቱ፣ ወይ ኣብቲ መጀመርያ መስርሕ ናይ ስእሊ ኣይኮነን፣ ኣብ ኤዲቲንግ እቲ ቻለንጅ። ምኽንያቱ ኩሉ ስእሊ ተሳኢሉ ተወዲኡ ምስ መጸ፣ ኣብ ኤዲቲንግ ነብሲ ወከፍ ኮንቲኒቲ ክሕሉ እተዘይክኢሉ፣ ነብሲ ወከፍ ጌጋ ስእሊ ከዕሪ እተዘይክኢሉ፣ ነብሲ ወከፍ ብርሃን ድምጺ ክቋጻጸር እተዘይክኢሉ ንኤዲተር ስራሕ ሞይታ ኣላ። ተረዲእካኒ? ሕጂ ከምዚ ስለ ዝኾነ፣ እቲ ሓይሊ ናይ ዳይሬክተር ኣብ ስእሊ ዝበልኩኻ ዓንተወይ እቲ ኮንቲኒቲ ንኤዲቲንግ ንኽሕግዞ ሞር ክስታይ ኣለዎ። ግን ልዕሊ እቲ ናይ ስእሊን ናይ ትሬኒንግ ኣብ እቲ ፋይናላይዝ ናይ ምግባር ኣብ ኤዲት ብጣዕሚ ሓያል እዩ። ኤዲተራት ከዓ፣ እዚ ሕጂ ሃኒ ሓቂ ዘረባ፣ እዚ ምሳይ ዝነበረ ቆልዓ ከምኡ እየ ድብሎ። ብጣዕሚ ንፉዕ እዩ፣ ርእሲ ኣለዎ። ንዝሃብካዮ እዩ ዝቐልቦ። ነቲ ስራሕ ብምሉኡ ብምልእታ እየ ድብለካ። ልዕለይ እዩ ዝፈልጣ። እዛ ክስታይ ከምዚኣ እንተ ኢለ ጠጣጠጣ ኣቢሉ እዩ ደምፃ። ሕጂ እዚ ጽቡቕ ተቐባልነት ኣለዎ፣ ከምኡ እየ ድብሎ። ኣብ ግዜኻ ሻርፕ እተኾንካ፣ ኣስተውዓሊ እተኾንካ፣ መስተውዓሊ እተኾንካ፣ ንስኻ ካልእ ክትከውን ኢኻ እየ ድብሎ። ስለዚ ብጣዕሚ ከቢድ ቻለንጅ እዩ ነይሩና። ቴድሮስ ከዳ እተን ሰለስተ መሓዙ ደን ዝብሎን ኣበይ ገዲፍኩም እቲ ሳልሳይኩም? ስማዕ እንዶ ሰሎሞን፣ ንዓኻስ ዓርክኻ ዶ ኣይኮነን? ወይስ ክልተ መሓዝ እትብል ፊልም ስለ ዘየላ ኢኻ ነቲ ነገር ናባና ተዛዝበሉ? ሳሙኤል! ኣቤት ሰሎሞን። ግዜ ሂብካ ዝስራሕ ጽባቐ ከም ዝህልዎን ብፍላይ ኣብ ፊልም ሃታ ሃታ ኢልካ ዝግበር ስራሕ ኣብ ውጽኢቱ ከም ዝፈኩስ ትጠቅስ ደራሲት ኤልሳ፣ ተኸታታሊት ፊልም ክብረት ኣብ ውሽጥን ወጻእን ክትስራሕ ክሳብ 3 ዓመትን ፈረቓን ከም ዝወሰደት፣ ኣብ ምዕዋት እዛ ፊልም ንዝተሓባበሩ ኩሎም ኣካላትን ውልቀ ሰባትን ድማ ኣመስጊና። ንኹሎም፣ ሓደ ንብምሉኦም እዞም ተዋሳእተይ ቀሊል ኣይኮነን። 3 ዓመትን ፈረቓን፣ 57 ኤፒሶድ ንሰብ ቀሊል ክመስሎ ይኽእል እዩ። 3 ዓመትን ፈረቓን እዩ ወሲዱ። ምስ ምኻድ፣ ምስ ምምጻእ፣ ምስ ኣብዚ ዘጋጥም ደቀቕቲ ናይ ግዜ ቻለንጅ፣ ሓደ ሰብ፣ ክልተ ሰብ እዮም ክንብል ንኽእል ኢና። ሓደ ሰብ፣ ክልተ ሰብ ግን ንብምሉኡ እቲ ግዜ ናይቲ ብምሉኡ ኣብቲ ስራሕ ዘሎ ሰብ ስለ ዝጸሉ፣ ብኸምዚ 3 ዓመትን ፈረቓን ነቶም ምንቕ ከይበሉ ኣብዚ ስራሕ ዝሰርሑ፣ እንቋዕ ሓጎሰኩም። እታ ስራሕ 100 ካብ 100 ትጸበዩ መቸም። ጌጋታት ክህሉ ባህርያዊ እዩ። ጌጋታትና ንጽባሕ መምሃሪ ንዓና እዩ። ግን ሓደ ስራሕ ሰሪሕና ኣለና። ብዓቢኡ ተበጊስና ኣብ መወዳእታ ከኣ ኣብጺሕና ኣለና። ነዚ ንኣምላኽና ነመስግን። ብዓቢኡ ከኣ እቲ ስራሕ ስለ ዝተወድአ ከኣ እንቋዕ ሓጎሰኩም ይብሎም። ነቶም ናይ ደገ ከዓ ብምልኦም እንቋዕ ሓጎሰኩም፣ ስጋዕ ናትኩም ኣብኡ መፂና መዛዘሚ ንገብር ማለት እዩ። እምነት ከንብረልካ ከሎ ሰብ ክብሪ እዩ ድበካ ዘሎ። ስለዚ ልዕሊ እቲ እምነት ሂቦም ዘኽበሩኒ ልዕሊ እየ ዘኽብሮም። ናይ ብሓቂ የመስግኖም፣ ብጣዕሚ እየ ዘመስግኖም። ከምቲ ዓንተወይ ትብሎ ነበርካ ምከና፣ ኩሎም ገዛውቶም ዝሃቡና ክንሰርሓሎም፣ ዕረፍቲ ዝኸላእናዮም፣ ኣብዚ ሃገር እዚ ንሃገር ኢሉ ስለ ዝሓስብ ሰብ ክብሪ እዩ ዝበካ። ክብሪ ስለ ዝሃቡና፣ ግዜኦም ገዝኦም ከፊቶም ስለ ዝተቐበሉና፣ ክንሰርሕ ስለ ዘፍቀዱልና፣ ትካላቶም ኩሎም ኣብቲ ምስጋና ተፃሒፎም ዘለዉ ከዓ ብጣዕሚ እየ ዘመስግኖም። ኩሎም ኣጆኹ ዝበሉኒ ብኩሉ ነገራት ብጣዕሚ እየ ዘመስግን። ብዓብዩ ሚኒስትሪ ዜና። ንምንታይ መሲልካ ድዩ? ስራሕ ክትሰርሕ ትኽእል ኢኻ፣ ኣብ ዝኾነ ክትድርቢ ትኽእል ኢኻ። ክብሪ ግን ኣብቲ ናይ ሃገር ሜድያ እዩ። ብዋጋ ገንዘብ ዝርእዮ ክህሉ ይኽእል እዩ። ኣብ ብዙሕ ፈተናታት የጋጥመካ እዩ። ብዋጋ ገንዘብ ጥራሕ ተሓሲብካ ሰብ ኣይኮንካን። ምኽንያቱ ብዋጋ ገንዘብ ከይሓሰበ ንዓኻ ደው ዝበለልካ ከዓ ስለ ዘሎ። ንሞያኻ ክበር፣ ንህዝብኻ ክበር፣ ምኽንያቱ ህዝብኻ እዩ ኣኽቢሩካ ዘሎ። ስለዚ ነዚ ዕድል እዚ ናይ ልበይ ክገልጽ፣ ኩላህና ናይ ልብና ክንገልጽ ባይታ ስለ ዝፈቐደልና ከዓ ብሓቂ ዘመስግን። ኣይ ብሓቂ እየ ዝብለካስ ብልበየ እዚ ብልበየ ሰሪሐዮ፣ ብልበየ ከዓ ዘመስግን። ኣብዚ ሜድያ እዚ ድሕሪ 19 ዓመት ካብ ጥበብ ወፂኻ ፀኒሕካ ተመሊስካ ከምዚ ዓይነት ክትሰርሕ እሞ ኩሉ ህዝቢ ብዝኸድናዮ ፅቡቕ ይብሉኻ፣ ሕማቕ ከማን እኮ ይብሉኻን እዮም። ምኽንያቱ ሞራል ክቡኻ ስለ ዝደልዩ። ሓንቲ ክርስዓ ዘይብለይ ነገር እንተላ ኣብ ናይ ርእይቶ ህዝቢ ሰሚዐያ ነይረ። ኣብ ስራሕሲ ሃጓፍ ፈጢራ ዝበልዋ ግን መረዳእታ ክበላ ዝደሊ፣ ሄለን ሰይቲ ቴድሮስ ኣብ መወዳእታ ትመጽእ ነይርዋ ተባሂሉ፣ መትከል ተባሂሉ። ሄለን ሰይቲ ቴድሮስን መትከልን ብመገሻ ካብዚ ስለ ዘየለዉ፣ ሰናይት እታ መሓዛይ ኮይና ትሰርሕ፣ ኦፍ ኮርስ ክህልዉ ነይርዎም ኣብ መጨረሽታ። እዚኦም ሰለስቲኦም ኣብዚ ዓዲ ስለ ዘየለዉ፣ ብመገሻ ስለ ዝወፁ፣ እቲ ዝኸበደ ቻለንጅ ዘጋጥመና ዝነበረ ኸዓ ናይ ዝጎደሉ ሃጓፍ ምምላእ እዩ። ግን ንሕና ብሓሳብ ገሊፅናዮ ኣለና፣ ብዲያሎግ ማለት እዩ ገሊፅናዮ ኣለና። እንተዘይሰሚዖሞ፣ ከምኡ እዩ ኸዓ ጥበብ ብቋንቋን ብፊዚካልን ክትገልፅ እውን ዕድል ስለ ዝበካ እቲ ስራሕሲ፣ በትን በትን ተኪእና ኢና። ነዛ መዓልቲ እዚኣ ግን ከመይ እሞ ክብለካ እየ፣ ከይደቀስኩ እየ ሓሊመያ ኣብዚኣ ክበፅሕ በፂሐ። ኣነ ጥራሕ ኣይኮንኩን፣ ኩሎም መሳርሕተይ ኣብ ጎነይ ስለ ዝኾኑ እየ። ስለዚ ንኩሎም ዝኣመኑኒ፣ ንስራሕ ዕድል ዝሃቡንን ኣብ ጎነይ ኮይኖም ዝሰርሑን ንዓኻትኩም እዚ ቃለ መጠየቕ ማለት ድሌተይ ክገልፅ ስለ ዕድል ዝሃብካኒ ዝሃብኩምኒ ብልቢ የመስግን። በዓል መትከል ከዳ ሰሪና። እሶም ከዓ ደዊለሎም ፀኒሐ መፁ ኣለዉ። ገዲፍክኖም መፂኹም? ዋ፣ ቀስ ኢሎም ባህ መፁ መርዓውቲ። ሓደ ነገር ከዓ ክነግረኩም ዘለኒ፣ ቤቲ ናብ ቴድሮስ ብዙሕ ግዜ ተመላሊሳ የእሚና ተረፍ ዕድኡ ከፊላ እቲ ዋንነት ናብ ሽምና ቀይራ ረኪባትና ኣላ እሞ ንቤቲ ከዓ ምስጋና ይግባእ እዩ። ቴንክ ዩ ቤቲ። ንስኺ ከዓ እዛ ጓለይ ዘለዓልክዮ ይተክኣልኪ። ወላ ሓንቲ ይገብርኩም። ኩሉ ህልና ብዘይ ባኺ ፍቕሪ ቦታ ይብሉን ርሑቕ እዩ ሰፈሩ። ፍቕሪ ቦታ ይብሉን ርሑቕ እዩ ሰፈሩ።